ዜናዊ መሰናድኦና ካብ ዝፍነወሉ ስቱድዮና ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሓሙስ 9 ሓምለ ቀትሪ ዝተዳለወ ዜናታት ውሽጥን ወጻእን ንፍልም ኣሎና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታቱ ድማ ፍልም። ኣብ ዞባ ዓንሰባ ኣድማዒ ወፈራታት ምዕቃብ ማይን ሓመድን ይካየድ ኣሎ። ኣብ ኢጣልያ ዝርከቡ ሃገራውያን ውዳቤታት ድልውነቶም ንዝበረኸ ኣበርክቶ ኣረጋጊጾም። ኣብ ንኡስ ዞባታት መንደፈራን ዓዲ ቀይሕን ንዝካየድ ናይ ምግራብ ንጥፈታት ሰፊሕ ምድላዋት ይካየድ ኣሎ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 12 ሚልዮን ዓሪጉ። ብሪጣንያ ብሰንኪ ኮሮና ቫይረስ ንዝተሃስየ ቁጠባኣ ንምሕዋይ ተወሳኺ 30 ቢልዮን ፓውንድ ሰሊዓ። ቀዳማይ ሚኒስተር ኣይቨሪ ኮስት ኣብ መበል 61 ዓመት ዕድሚኡ ዓሪፉ። ኣብ ዝተፈላለያ ንኡስ ዞባታት ዓንሰባ ማይ ኩዖታት ንምፍዋስ ኣድማዒ ወፈራታት ምዕቃብ ማይን ሓመድን ይካየድ ኣሎ። ወኪል ኤሪና ሃብተ ገርግሽ ተስፋማርያም ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። እቲ ኣብ ንኡስ ዞባታት ዒላ በርዕድ፣ ገለብ፣ ሓመልማሎን ከረንን ዝካየድ ዘሎ ወፈራታት ብቐንዱ ኣብ ምስራሕ ከትርታትን ቅናታዊ ዛላታትን ዘተኮረ እዩ። ኤሪና ዝተወከሰቶም ወፋሮም፣ ሓመድን ማይን ብምዕቃብ ፍርያምነት መሬት ንምድንፋዕ፣ ከምኡውን ንፍግረ መሬት ዝተቓልዐ ከባቢታት ንምፍዋስ ሰፊሕን ኣድማዕን ማእቶታዊ ስራሕ ይዓሙ ከም ዘለዉ ገሊጾም። ብሓፈሻ ሰፊሕ ዝኾነ መሬት ተዋሂቡና፣ ነዚ ሰፊሕ መሬት እዚ ከዓኒ ብዝተኻእለ መጠን ኣሃዱና ከመይ ገይሩ ነቲ ድሕነት ናይቲ ዲጋ ሓመድን ድበትን መታን ከይኣትዎ ኢልና እንገብሮ ዘለና ስራሕ እዩ። እዚ ሰራዊት እዚ ምስ መጸና ኩላህና ተወዳዲብና ንሰርሖ ጸኒሕና። ካብ ዝሓለፈ ዓመታት ግን ብዝሓሸ ኣወዳድባን ኣሰራርሓን ሰራዊት ኣብ ማእከልና ጌርና ውዱብ ስራሕ ንሰርሕ ኣለና። ብማንኪና ዝተደገፈ መዓልታዊ ዳርጋ ዕዉት ማእቶት ንሰርሕ ኣለና፣ ህዝብን ሰራዊትን። ኣብ ከትሪ ኣሎና ሕጂ። ነቲ ከትሪ ምስ ወዳእና ኸኣ ናይ 6 ኪሎ ሜትር ናይ ጽርግያ እውን ወፍሪ ኣሎና ማለት እዩ። እዚ ወፍሪ እዚ ወዲእና ኢልና ትም ክንብል ዘይኮንና ክንቅጽል ኢና እውን። ኣዝዩ እቲ ስራሕ ንኣና ሰሓብን ኣዕጋብን ኮይኑ ስለ ዝተራእየና ክንቅጽል ኢና ዝብል መደብ ኣሎና። ኣብ ከምኡ ሰሪሕና ብሓቅና ሓመድና ማይና ተዓቂብልና ማይ ስጋብ ሕጂ ተሽ ይብለልና ኣሎ። ሕጂ ማራ ጽቡቕ ኣሎ እቲ ዓም ዝሰራሕናዮ። ሕጂ እንተኾይኑ ኸ ጽቡቕ ንሰርሕ ኣለና፣ ከም ናይ ዓምና ተኸል ክብለልና ኸ ሕጂ ሓመድና ንዕቅብ ኣለና ማይና። ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ኣሃዱ ምዕቃብ ማይን ሓመድን ኣቶ ክፍላይ ወልዱ ኣብ ዝሃቦ ሓበሬታ፣ እቲ ካብ 5 ሰነ 2020 ዝካየድ ዘሎ ወፍሪ ኣብ እድርባ፣ ሓድሽ ዓዲ፣ ኣይባባ፣ ሓመልማሎን ጁፋን ብኣድማዕነት ይሰላሰል ከም ዘሎ ኣብሪሁ። ዛጊት ተኻይዱ ብዘሎ ወፍሪ ኣስታት 22,000 ሜተር ኪብ ከትርታት ኣብ ዓበይቲ ሩባታትን ስንጭሮታትን፣ ከምኡውን 62 ኪሎ ሜተር ቅናታዊ ዛላታት ኣብ ማይ ኩዖታትን ቀላጥ ጎቦታትን ተሰሪሖም ከም ዘለዉ ዝሓበረ ኣቶ ክፍላይ፣ ካብ ሓድሽ ዓዲ ናብ ደንበ ሃብተጼን፣ ካብ ሓሊብ መንተል ድማ ናብ እድርባ ዝኣቱ 18 ኪሎ ሜተር ጽርግያታት እውን ከም እተጸገነ ሓቢሩ። እዚ ቀጻሊ ኮይኑ፣ ዕላምኡ ድማ እቲ ማይ ኩዖታት ዘሎ ፍግረ መሬት ዓቂብካ፣ ድበት ናይ ምንጪ ማያት ከም ዲጋታት ዝኣመሰለ ምክልኻል እዩ ማለት እዩ። ኣቶ ክፍላይ ኣብ መወዳእታ፣ ዞባ ዓንሰባ ጸዳፍ ቅርጺ መሬትን ተሸርሻሪ ሓመድን ዘለዎ ብምዃኑ፣ እቲ ዝካየድ ዘሎ ወፈራታት ዲጋታት ካብ ድበት ንምክልኻል፣ ኣከባቢ ኣብ ምርጋእን ሽፋን መሬት ናብ ንቡር ኣብ ምምላስን ወሳኒ ተራ ከም ዘለዎ ኣገንዚቡ። ኣብ ኢጣልያ ጨንፈር ሃማደኤ መንፈቓዊ ኣኼባ ኣካየድቲ ኣካላት መንእሰያት ህግደፍ ጨንፈር ሮማ ድማ ጉባኤ ብማንዛዊ ኣገባብ ኣቃኒዖም። ብ5 ሓምለ ኣብ ዝተኻየደ መንፈቓዊ ኣኼባ ኣካየድቲ ኣካላት ሃማደኤ ኣምባሳደር ኤርትራ ኣብ ኢጣልያ ኣቶ ፍስሃጽዮን ጴጥሮስ፣ ከምኡ እውን ካብ ከተማታት ሚላኖ፣ ብሬሻ፣ ፓርማ፣ ቦሎኛ፣ ፒዛ፣ ፒስቶያ፣ ሮማ፣ ናፖሊ፣ ባሪ፣ ቴራሞ፣ ፐስካራ፣ ካታንያ፣ ጀኖቫን ፊረንሰን ዝነብራ 50 ወከልቲ ከም ዝተሳተፉ እቲ ዝበጽሓና ሓበሬታ ኣረዲኡ። ኣብቲ ጸብጻብ ኣብ ቀዳማይ መንፈቕ ዝተሰላሰሉ መደባት ዝቐርበሉ ርክብ፣ ኣደ መንበር ሃማደኤ ጨንፈር ኢጣልያ ወይዘሮ ንግስቲ ጸጋይ ኣብ ዘስምዓቶ ቃል፣ ኣብ ዝሓለፈ ሓሙሽተ ኣዋርሕ ዝዓበየ ክፋል ንጥፈታት እቲ ጨንፈር ኣብ ምዕዋት ሓይሊ ዕማም ኮቪድ-19 ቀኒዑ ምንባሩን ዕዉት ስርሓት ከም ዝተሰላሰለን ጠቒሳ፣ ውዳቤአን ንምሕያል ናይ ዘካየድኦ ዓውደ ዘተ ውጽኢት ብዝርዝር ኣቕሪባ። ኣምባሳደር ፍስሃጽዮን ጴጥሮስ ድማ ንዝያዳ ኣድማዕነት መደባት ናይቲ ጨንፈር ዝሕግዝ ኣገደስቲ መልእኽቲ ድሕሪ ምሃብ ንተወፋይነት ኣባላት ሞጊሱ። እዚ ከምዚ ኢሉ እንከሎ፣ መንእሰያት ህግደፍ ጨንፈር ሮማ ብ4 ሓምለ ጉባኤ ኣካይዱ። ኣብቲ ኣጋጣሚ ኣካያዲት ኣካል ናይቲ ጨንፈር ጸብጻብ ዘሰላሰለቶ ዕማማት ብዝርዝር ድሕሪ ምቕራብ፣ ንክልተ ዓመታት እተገልግል ሓዳስ ኣካያዲት ኣካል ተመሪጻ። ኣብ ዞባ ደቡብ ንኡስ ዞባታት መንደፈራን ዓዲ ቀይሕን ኣብ ክራማት ሎም ዘበን ንዝካየድ ናይ ምግራብ ንጥፈታት ሰፊሕ ምድላዋት ይካየድ ኣሎ። ወከልቲ ኤሪና የዕብዮ ባህታን እስማዒል መሓመድ ሽፋን ንዘዳለዎ ጸብጻብ ሳምሶም ሃይለ ከቕርቦ እዩ። በዚ መሰረት መደበር ፈልሲ ንኡስ ዞባ መንደፈራ ኣብ ክራማት ሎም ዘበን ብደረጃ ትካላትን ውልቀ ገረብትን ዝትከል ልዕሊ 180,000 ዝተፈላለየ ዓይነት ፈልሲ ኣዳልዩ ከም ዘሎ ተገሊጹ። ክኢላ ምግራብን ዕቃበ እንስሳ ዘገዳምን ኣብቲ ንኡስ ዞባ ኣቶ ወልዱ ገብረገርግስ፣ እቲ ተዳልዩ ዘሎ ልዕሊ 12 ዓይነታት ፈልሲ ኣግራብ ምስ ክሊማን ዓይነት ሓመድን ናይቲ ከባቢ ዝሰማማዕ ምዃኑ ብምብራህ፣ እቲ ዓመት መጸ ብክረምታዊ ማእቶት ዝካየድ ዝነበረ ናይ ምግራብ መደብ ሎሚ ዓመት ብሰንኪ ለበዳ ኮሮና ቫይረስ ክሰላሰል ስለ ዘይከኣል፣ ብማእቶታዊ ወፈራታት ህዝቢ ከም ዝትካእ ሓቢሮም። ኣብዚ ዓመት እዚ ፍሉይ ፈልሲ ኣፍሊስና ዘለና፣ መጀመርያ ሓንሰ፣ ኣርቃይ ዝኣመሰሉ ቅድሚ ሕጂ ኣፍሊስናዮም ዘይንፈልጥ ለብዘበን ኣተኣታቲና ኣለና። እዚ ፈልሲ እዚ ከም ዝፍለጥ ንህዝቢ፣ ንትካላት፣ ንማሕበራት፣ ንኣብያተ ትምህርቲ እዩ ዝዕደል። እዚ ንዕድሎ ፈልሲ መጀመርያ ናይ ለብዘበን ዓመት ኣተኣታቲናዮ ዘለና ፍልይ ዝበለ እዩ። ምኽንያቱ ዓሚ ኣብ 2019 ኣብ 2018 ዝወሰዱ ፈልሲ ኣብ ቦታኦም ከይድና ኮለላ ጌርና። ድሕሪ ኮለላ ምግባር ከኣ ሕጂ ኣብ ምዕዳል ንርከብ ኣለና። ካብ ተጠቀምቲ ናይቲ መደበር ፈልሲ ኣብነታዊ ገራቢ ኣቶ ኣማኑኤል ኣብርሃ ኣብ ዝሃቦ ሓበሬታ፣ ካብቲ መደበር ወሲዱ ዝተኸሎም ኣግራብ ክሳብ 7,000 ከም ዝበጽሑ ብምግላጽ፣ ሳላቲ ዝገበረሎም ምክትታልን ምክንኻንን ለሚዖም ኣብ ጽቡቕ ደረጃ ከም ዘለዉ ኣፍሊጡ። ንሰብ ክዳን እዩ መልክዑ፣ ንመሬት ድማ ገረብ ስለ ዝኾነ መልክዑ፣ በዚ ምኽንያት እዚ ዓመት ዓመት 500፣ 1,000 እንዳገበርኩ ይወስድ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብወገኑ፣ ሰራሕተኛታት መንግስትን ምምሕዳራት ከባብን ዝሳተፍዎ ናይ ምግራብ መደብ ብዝተወደበ መንገዲ ኣብ መጋሃጫታትን ቀላጥ ቦታታትን ክካየድ ምዃኑ ብምሕባር፣ ነቲ ዝሓለፈ ዓመት ዝተተኽለ ኣግራብ ናይ ምኹስኳስ መደብ እውን ከም ዘሎ ኣብሪሁ። ኣብዚ ዓመት እዚ ብፍላይ ነፍሲ ወከፍ ዓዲ ወይ ከባቢታት ካብ ከባቢ ከኣ እተን ዓድታት መጋሃጫ ዝኾነ ወይ ከኣ ንማሕረስ ይኹን ንኻልእ ዘይውዕል ቦታታት ክግረብ ከም ዘለዎ እውን ሕጂ ክንገብር ኢና፣ ክንግርብ ኢና ማለት እዩ። ካልእ እውን ኣብዚ ከተማ፣ ብፍላይ ኣብዚ ከተማ መንደፈራ ብወገን እዚ ምዕራባዊ ወገን ተሸርሺሩ እቲ ቦታ ብውሕጅ ናብዚ ከተማ ድበት ወይ ከዓ ሓመድ የምፅእ ስለ ዘሎ፣ ነቲ ዘሎ ፋኛቱራታት እውን ይዓፅወልና ስለ ዘሎ፣ ብኡውን ምዝላይ ጥራይ ዘይኮነ፣ ብዝከኣል መጠን እቲ ከምኡ ዓይነት ቦታታት ክንግርቦ መዲብና ኣለና ወይ ከዓ ጀማሚርና ኣለና ማለት እዩ ኣብዚ እዋን እዚ። ብኻልእ ወገን፣ ኣብ ምብራቓዊ ኣጻድፍ ንኡስ ዞባ ዓዲ ቀይሕ፣ ፍግረ መሬት ንምክልኻልን ጥብ ዝበለት ማይ ንምዕቃብን ዝዓለመ ማእቶታዊ ንጥፈታት ይሰላሰል ኣሎ። እቲ ካብ 15 ሰነ ጀሚሩ ኣብ ምምሕዳራት ከባቢ ኢጊላ፣ ሳፊራ፣ ካሪቦሳ፣ ደምሒና፣ መስጎሎ ዙላ፣ ጋርባናባ፣ ሲብራሶን ጎዳጉድን ዝሰላሰል ዘሎ ንጥፈታት፣ ምስራሕ ዛላታትን ከትርታትን፣ ከምኡውን ምኹዓት ንፈልሲ ዝኸውን ጎዳጉድን ምትካል ኣግራብን ከም ዘጠቓልል ዝሓበረ ሓላፊ ልምዓት ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ግርማይ ኣብርሃ፣ ዝኣክል ፈልስታት ተዓዲሉ ከም ዘሎ ገሊጹ። በቲ ዝካየድ ዘሎ ስራሓት ዛጊት 60,000 መትከል ፈልሲ ጎዳጉዲ ክኳዓት እንከሎ፣ ኣስታት 38 ኪሎ ሜተር ዛላታት ድማ ከም እተሰርሐ ክፍለጥ ተኻኢሉ ኣሎ። ኣብ ከተማ ጌንዳዕ ነበርቲ ዓዲ ነበብ ፍግረ መሬት ንምክልኻልን ዝተባሕጎገ ጽርግያ ንምጽጋንን ወፈራታት ኣሰላሲሎም። ኤሪና ዝተወከሰቶም ወፋሮ ብሰንኪ እቲ ተበላሽዩ ዝጸንሐ ከባቢታት ኣገልግሎታት ንምርካብ ሃልኪ ከም ዝጸንሖም ብምሕባር፣ ሳላ እቲ ዝዓመምዎ ዕዉት ስራሕ ግና ሽግሮም ከም እተቓለለ ሓቢሮም። ንሳቶም ወሲኾም፣ ተረኺቡ ዘሎ ፍታሕ ነባሪ ንክኸውን ካብኦም ዝሕተት ከማልኡ ድልዋት ምዃኖም ገሊጾም። ኣብ ውሽጢ ሰለስተ ኣዋርሕ ዝምስገን ስራሕ ከም ዘሳለጡ ዝሓበረ ኣመሓዳሪ ምምሕዳር ከባቢ ባዶ ሰለስተ ኣቶ ቴድሮስ ረዳ፣ ብሰንኪ ምብልሻው ጽርግያ ንሕሙማትን ነፍሰ ጾራትን ከጋጥም ዝጸንሐ ሽግር ፍታሕ ረኺቡ ከም ዘሎ ገሊጹ። ምምሕዳር ከባቢ ባዶ ሰለስተ ጊንዳዕ ንከባቢታት ዓዲ ነበብ፣ ሸኽ ስዒድ፣ ሸኽ ዑመር፣ ዳረ ንዒም፣ ዳረ ሰላምን ማእከል ፈሮብያን ይጥርንፍ። ማዕከን መኸተ ኮቪድ-19 ንምስሳን ኣብ ውሽጥን ወጻእን ዝግበር ዘሎ ህዝባዊ ወፈያታት ይቕጽል ከም ዘሎ ሚኒስትሪ ጥዕና ሓቢሩ። ብመልክዕ ጸብጻብ ንዝተዳለወ ትሕዝቶ ገረመስቀል ገረዝጊሄር ከቕርቦ እዩ። ብመሰረት ሓበሬታ ሚኒስትሪ ጥዕና፣ ማሕበር ምትሕግጋዝ 27 ትካላት መጥሓን ንኡስ ዞባ ድባርዋ 35,000 ናቕፋ፣ ማሕበር ቅዱስ ሚካኤል ተወላዶ ቤት ምኻእ ነበርቲ ዋሽንግተን 30,000 ናቕፋ፣ ምምሕዳር ከባቢ ኮይታ 5,000 ናቕፋ፣ ቤት ስፌት ባህላዊ ክዳውንቲ ለተብርሃን ገረዝግሄር 3,000 ናቕፋ፣ ምምሕዳር ከባቢ ቢሻ 2,327 ናቕፋ፣ ማሕበር ቅዱስ ሚካኤል ዓደገልግል ንኡስ ዞባ ድባርባ ተቐማጦ ኣስመራ 2,000 ናቕፋ፣ ማሕበር ምትሕግጋዝ ገብረ መንፈስ ቅዱስ ደቂ ዓዛምር ተቐማጦ ኣስመራ 2,000 ናቕፋ፣ ማሕበር ገዳይም ስፖርተኛታት ኩዕሶ እግሪ ብርሃን ወጋሕታ 2,000 ናቕፋ፣ ናሽናል ፓስቸርያ 2,000 ናቕፋ፣ ምምሕዳር ከባቢ እንገርነ 2,000 ናቕፋ፣ ትካል መጥሓን ክብረኣብ ገብረስላሴ ድማ 2,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ፣ ማሕበር ቅድስቲ ማርያም ዓዲ ደንገል ተቐማጦ ኣስመራ 2,000 ናቕፋ፣ ማሕበር ጋብር ዓዲ ኸልከልቲ ተቐማጦ ኣስመራ 2,000 ናቕፋ፣ ትካል ሓጺንን ዕንጸይትን ኤፍረም ተኪኤ 2,000 ናቕፋ፣ ማሕበር ምትሕግጋዝ ሰላም ደቂ ዘርኢ ሙሴ 2,000 ናቕፋ፣ ማሕበር ኣቡነ ተኽለ ሃይማኖት ነኽዖ ተቐማጦ ኣስመራ 1,500 ናቕፋ፣ ትካል መሸጣ ክዳውንቲ ሉቺ ሃብተኣብ ድማ 1,500 ናቕፋ ወፍዮም። እዚ ከምዚ ኢሉ እንከሎ፣ ፈራሜንታ ራሄል ሚካኤል፣ ትካል መጎጎ ኤሌክትሪክ ኣብርሀት ተስፋማርያም፣ ቦሎኛ ኤሌክትሮኒክስ፣ ፋርማሲ ሕሩይ ጻዕዳ ክርስትያን፣ ከምኡውን ክልተ ስሞም ክጥቀሰሎም ዘይደለዩ 1,000 ናቕፋ፣ ቤተ ክርስቲያን ኪዳነ ምህረት ጉላ፣ ቤተ ክርስቲያን ቅድስቲ ማርያም ገርገርን ቤተ ክርስቲያን ቅድስቲ ማርያም መጋውዳን ከኣ ብድምር 1,800 ናቕፋ ኣበርኪቶም። ብኻልእ ወገን ድማ፣ ብምኽንያት 20 ሰነ መዓልቲ ሰማእታት ኤርትራ፣ ኣብ ከተማ ሽቱትጋርትን ከባቢኣን ጀርመን ዝነብሩ ዜጋታት 8,265 ዩሮ፣ ኣብ ከተማ ካርልስሩህን ከባቢኣን ዝቕመጡ 2,600 ዩሮ፣ ኣብ ከተማ ከለንን ከባቢኣን ዝነብሩ 3,120 ዩሮ፣ ስድራ ነፍስሄር ወይዘሮ ፍቓዱ ቀለታ ድማ 1,000 ዩሮ ንመሰሰኒ ማዕከን ሕድሪ ሰማእታትን ደገፍ ንስድራ ስዉኣትን ከም ዘወፈዩ ካብ ሃገራዊ ሽማግለ ጀርመን ዝበጽሓና ሓበሬታ ኣፍሊጡ። ክትከታተልዎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ዝቐርብ ኣህጉራዊ ዜናታት እዩ። ምሳና ጽንሑ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 12 ሚልዮን ከም ዝዓረገ ኣብ ዝግለጸሉ ዘሎ፣ ኮቪድ-19 ብንፋስ ካብ ሰብ ናብ ሰብ ናይ ምምሕልላፍ ተኽእልኡ ሰፊሕ ምዃኑ ጥዕናዊ መርትዖታት እናዛየደ ይመጽእ ምህላዉ ተሓቢሩ። እዛ ውሽጢ ሽዱሽተ ኣዋርሕ ተመዝጊቡ ዘሎ ኣሃዝ መልከፍቲ ሰለስተ ዕጽፊ ናይቲ ዓመታዊ ብዓለም ደረጃ ዝኽሰት መልከፍቲ ሕማማት ኢንፍሉዌንዛ ምዃኑ ጸብጻባት ውድብ ጥዕና ዓለም ኣነጺሩ። ብሰንኪ እቲ ሕማም ህይወቶም ናይ ዝሰኣኑ ቁጽሪ ድማ ልዕሊ 552,000 ከም ዝበጽሐ ጸብጻባት ጥዕና ኣነጺሮም። ተመራመርቲ ጥዕና፣ ኮሮና ቫይረስ ኣብ ኣየር ንደቓይቕ ናይ ምጽናሕ ተኽእሎ ከም ዘሎ፣ በዚ ድማ ንፋስ ወለድ ኮይኑ ከም ዘሎ ብመጽናዕቲ ዝተደገፈ ጭብጢ ናብ ውድብ ጥዕና ዓለም ከም ዘቕረቡ ይጋዋሕ ኣሎ። እቲ ዝቐርብ ዘሎ ጥዕናዊ ጭብጥታት ርጉጽ ምስ ዝኸውን፣ መጠን ለበዳ ኮሮና ቫይረስ ብልዑል መጠን ክዛይድ ከም ዝኽእል ክኢላታት እቲ ዓውዲ ይገልጹ ኣለዉ። ኣብ ኣሜሪካ መልከፍቲ ብልዑል መጠን ምዝያዱ ኣብ ዝሕበረሉ ዘሎ፣ ኣብ ዝሓለፈ 24 ሰዓታት ልዕሊ 61,000 መልከፍቲ ከም ዝተመዝገበ፣ እዚ ድማ ብዓለም ደረጃ ኣብ ሓደ መዓልቲ ዝተመዝገበ እቲ ዝለዓለ ምዃኑ ይጋዋሕ ኣሎ። ኣብታ ሃገር ብጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 3.1 ሚልዮን ክብ ክብል እንከሎ፣ ኣስታት 135,000 ድማ ሞይቶም ኣለዉ። ብኻልእ ወገን፣ ንሳዕቤናት ለበዳ ኮሮና ቫይረስ ክነጽጎ ዝጸንሐ ፕረዚደንት ብራዚል ጃየር ቦልሶናሮ በቲ ሕማም ከም ዝተለኽፈ ብ8 ሓምለ ንመንግስታውያን ምንጭታት ብምጥቃስ ማዕከናት ዜና ኣቃሊሐን። ኣብታ ሃገር ኣብ ዝሓለፈ 24 ሰዓታት ዝተመዝገበ ልዕሊ 41 ሓድሽ መልከፍቲ፣ ጠቕላላ ቁጽሪ ዝተለኽፉ ልዕሊ 1.7 ሚልዮን በጺሑ ኣሎ። መንግስቲ ብሪጣንያ ብሰንኪ ለበዳ ኮሮና ቫይረስን ንምቁጽጻሩ ዝተወስደ ተረርቲ ስጉምትታትን ዝተሃስየ ቁጠባ ሃገሩ ንምሕዋይ ተወሳኺ 30 ቢልዮን ፓውንድ ከም ዝሰልዐ ኣፍሊጡ። ሚኒስትሪ ፋይናንስ ብሪጣንያ ብ8 ሓምለ ኣብ ዘውጽኦ መግለጺ፣ እቲ ተሰሊዑ ዘሎ ቁጠባዊ ደገፍ ብቐንዱ እናዛየደ ንዝመጸ ሽቕለት ኣልቦነት ንምቕላስ ከም ዝውዕል ሓቢሩ ኣሎ። ብሰንኪ ሕማም ኮሮና ቫይረስ ቁጠባ ብሪጣንያ ኣብ ቀዳማይ ርብዒ ናይ 2020 ብ25 ሚእታዊት ከም ዘንቆልቆለ ወግዓውያን ጸብጻባት እታ ሃገር የነጽሩ። ብመሰረት ቁጠባውያን ተንተንቲ ኣብ 2020 ኣብ ታሪኽ እታ ሃገር ተራእዩ ዘይፈልጥ ምንቁልቋል ቁጠባዊ እቶት ክምዝገብ ከም ዝኽእል እዩ ዝሕበር። ብሪጣንያ ቁጠባኣ ንምሕዋይ ምስቲ ድሕሪ ካልኣይ ኲናት ዓለም ዝገበረቶ ቁጠባዊ ደገፍ ዝመጣጠን 133 ቢልዮን ፓውንድ ክትስልዕ ከም እትኽእል እዩ ሚኒስትሪ ፋይናንስ ብሪጣንያ ዝሕብር ዘሎ። ለበዳ ኮሮና ቫይረስ ኪንዮቲ ዘውርዶ ዘሎ ሰብኣዊ ክሳራ ኣብ ሓያሎ ሃገራት ከቢድ ቁጠባዊ ሃስያ የስዕብ ከም ዘሎ ይግለጽ። ቀዳማይ ሚኒስትር ኣይቨሪ ኮስት ኣማዶ ጎን ኮሊባሊ ኣብ መበል 61 ዓመት ዕድሚኡ ትማሊ 8 ሓምለ ከም ዝዓረፈ መንግስቲ እታ ሃገር ኣፍሊጡ። ቀዳማይ ሚኒስትር ኣማዶ ኣብ ፈረንሳ ድሕሪ ክካየደሉ ዝጸንሐ ሕክምናዊ ክንክን ናብ ሃገሩ ምስ ተመልሰ ድሕሪ ሒደት መዓልታት እዩ ዓሪፉ። እቲ ቀዳማይ ሚኒስተር ብሕማም ልቢ ክሳቐ ከም ዝጸንሐን ኣብ 2012 ምስኡ ብዝተኣሳሰር መጥባሕቲ ኣካይዱ ምንባሩን ጸብጻባት ኣጋዊሖም። ጎረባብቲ ሃገራት ኣሜሪካን ሜክሲኮን ብጉዳይ ንግዳዊ ስምምዕ ምቁጽጻር ምስግጋር ዘይሕጋዊ ዕጸ ፋርስን ንግዲ ደቂ ኣዳምን ዝርከቦ ኣተፋኒንወን ዝጸንሐ ጉዳያት ብዲፕሎማስያዊ ምብህሃል ንምፍትሑ ዘካየድኦ ዝርርብ ሓያሎ ዓወታት ኣመዝጊበን ከም ዝርከባ ኣብ ዝግለጸሉ ዘሎ፣ መራሕቲ ክልቲአን ሃገራት ትማሊ 8 ሓምለ ኣብ ከተማ ዋሽንግተን ተራኺቦም ናይ ፈለማ ምዃኑ ዝተገልጸ ቀጥታዊ ርክብ ኣካይዶም። ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ሜክሲኮ ኣንድረስ ማኑኤል ሎፔዝን ድሕሪ ዘካየድዎ ርክብ ኣብ ዝሃብዎ ጋዜጣዊ መግለጺ፣ ነንሓድሕዶም ከም ዝተወዳደሱን ንመጻኢ ሽርክነት ክልቲአን ሃገራት ንዝህልው ዓወታት ከም ዝመጎሱን ተሓቢሩ። መንግስቲ ኣሜሪካ ነቲ ሓደ ካብ ቀንዲ ጸጥታዊ ሓደጋታት ሃገሩ ኮይኑ ከም ዝርከብ ዝገለጾ፣ ብወገን ምስ ሜክሲኮ ዘራኽብ ዶባት ንምክልኻል ናይ መንደቕ ደጎል ንምህናጽ ዘውጽኦ ውጥን ዛጊት እኳ እንተዘይሰመረ፣ ሜክሲኮ ኣባል ሰራዊት ብምውፋር ንምቁጽጻሩ ስጉምቲ ምስ ዘይትወስድ ግን ኣብ ልዕሊኣ እገዳታትን ወሰኽ ታሪፍ ኣብ ልዕሊ እታው ንብረታ ከም ዘካይድን ድሕሪ ምጥንቃቑ፣ ዝምድና ክልቲአን ሃገራት ብኣሉታ ተጸልዩ ምጽንሑ ይፍለጥ። ብዘይካዚ፣ መንግስቲ ኣሜሪካ እቲ ኣብ መንጎ ሜክሲኮ፣ ካናዳን ኣሜሪካን ዝነበረ ንግዳዊ ስምምዕ ዳግማይ ንምሕዳስ ዝገበሮ ጸቕጢ፣ ንዝምድና ክልቲአን ሃገራት ኣብ ቀራና መንገዲ ኣቐሚጥዎ ምጽንሑ ይግለጽ። እንተኾነ ግን፣ ኣብዚ እዋን ኣብ ሜክሲኮ ንዋሕዚ ዘይሕጋዊ ዕጸ ፋርስን ስደተኛታትን ንምቁጽጻር ብኣማኢት ዝቑጸሩ ኣባል ሰራዊት ናብቲ ምስ ኣሜሪካ ዘራኽባ ዶባት ከተዋፍር እንከላ፣ ሰለስቲአን ሃገራት ድማ ነቲ ብናፍታ ዝፍለጥ ዝነበረ ዝትክእ ዝተመሓየሸ ንግዳዊ ስምምዕ ከም ዝኸተማ ይፍለጥ። ቻይና፣ ሩስያን መንግስቲ ቱርኪ ናብ ሶርያ ክልእኾን ዝጸንሐ ሰብኣዊ ደገፍ ክቕጽል ብባይቶ ጸጥታ ሕቡራት ሃገራት ንዝቐረበ ንድፊ እማመ ናይ ቀውፊ መሰለን ተጠቒመን ዓጊተንኦ። ዝርዝር ምኽንያት ናይቲ ሩስያን ቻይናን ዝወሰድኦ ስጉምቲ እኳ እንተዘይተገልጸ፣ ክልቲአን ሃገራት ኣብ ሶርያ ብዘይፍታው መንግስቲ ንዝግበር ግዳማዊ ምትእትታው ክቃወማ ከም ዝጸንሓ ጸብጻባት የረድኡ። ቱርኪ ናብ ሶርያ ክትልእኾ ሰብኣዊ ደገፍ ማሕበራዊ ጸገማት ህዝቢ ኣብ ምቅላል እወታዊ ተራ ከም ዝህልዎ ዝሕብራ ባይቶ ጸጥታ፣ ሩስያን ቻይናን ንውሳነአን ዳግመ ግምት ክገብራሉ ጸዊዑ ኣሎ። ብመንገዲ ሰብኣውን ጸጥታውን ደገፍ ኣብ ሶርያ ዝግበር ዘሎ ግዳማዊ ምትእትታው ነቲ 10 ዓመቱ ኣቑጺሩ ዘሎ ቅልውላው እታ ሃገር የጋድዶ ከም ዘሎ ናይ ቀረባ ተዓዘብቲ ይጠቕሱ። ሩስያ ብፍቓድን ኣፍልጦን መንግስቲ ሶርያ ኣብታ ሃገር ምትእትታው ትገብር ከም ዘላ ይፍለጥ። ይኹን እምበር፣ ኣሜሪካ ትርከበን ሓያሎ ሃገራት ምዕራብ ብዘይ ፍቓድ መንግስቲ ሶርያ ወተሃደራውን ጸጥታውን ምትእትታው ይገብራ ምህላወን ይግለጽ። ኣብ 2011 ዝተኸስተ ቅልውላው ሶርያ ንምዕራፍ ክካየድ ዝጸንሐ ዞባውን ኣህጉራውን ጻዕርታት ብሰንኪ እቲ ግዳማዊ ምትእትታው ይተነዓቐፍ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይሕብሩ። ብሰንኪ እቲ ቅልውላው ልዕሊ ፍርቂ ሚልዮን ሰባት ተቐቲሎም፣ ሚልዮናት ድማ ተመዛቢሎም። ናይ መወዳእታ ዜና። ፍሉይ ልኡኽ ኣሜሪካ ኣብ ደቡብ ኮርያ ስቴፈን ቤጉን ብ8 ሓምለ ብዛዕባ ቅልውላው ሓውሲ ደሴት ኮርያ ምስ ፕረዚደንት ሙን ጃኢን ዘትዩ። ኣብቲ ርክብ ብዛዕባ ዝተበጽሐ ምርድዳእ ዝገልጽ ሓበሬታ እኳ እንተዘየለ፣ ቅልውላው ሓውሲ ደሴት ኮርያ ብሰላማዊ መንገዲ ክፍታሕ ዝብል መርገጺ ከም ዘለዎ እዩ ስቴፈን ቤጉን ገሊጹ። ብዘይካዚ ፕረዚደንት ደቡብ ኮርያ ሙን ጃኢንን ሚኒስተር ስቴፈን ቤጉንን ደቡብ ኮርያ ንወተሃደራዊ ወፍሪ ኣሜሪካ ክትከፍሎ ብዛዕባ ዘለዋ መጠን ገንዘብ ተመያይጦም። ኣብ ደቡብ ኮርያ ኣስታት 30,000 ወተሃደራት ኣዋፊራ ዘላ ኣሜሪካ፣ መንግስቲ ደቡብ ኮርያ ነቲ ወፍሪ ዝኸፍሎ መጠን ገንዘብ ከዛይድ እያ ክትጽውዕ ጸኒሓ። ብኻልእ ወገን፣ ሰሜን ኮርያ ምስ ኣሜሪካ ኣብ ሓድሽ ዲፕሎማስያዊ ዘተ ከም ዘይትኣቱ ትሕብር ኣላ። ኣቐዲሙ ዝተኻየደ ዲፕሎማስያዊ ጻዕሪ ካብ ፖለቲካዊ ሃልኪ ሓሊፉ ኣብ ባይታ ዘምጽኦ ለውጢ ከም ዘየለ ዝሓበረት ሰሜን ኮርያ፣ ናይ ዘተ መደብ ከም ዘይብላ ኣፍሊጣ። ካብ 2018 ኣብ መንጎ ኣሜሪካን ሰሜን ኮርያን ክካየድ ብዝጸንሐ ዲፕሎማስያዊ ርክባት፣ ቅልውላው ሓውሲ ደሴት ኮርያ ክሃድእ ከም ዝኽእል እዩ ክእመት ጸኒሑ። ይኹን እምበር፣ እቲ ዲፕሎማስያዊ ተበግሶ ሃንደበት ድሕሪ ምቁራጹ፣ ዳግማይ ከም ዘይተጀመረ ዝሕብሩ ጸብጻባት፣ ክልቲኤን ሃገራት በቲ ጉዳይ ነንሓድሕደን ይወቓቐሳ ከም ዘለዋ የረድኡ። ክቡራት ተዓዘብትና፣ ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ምሳና ብምጽናሕኩም እናመስገንኩ፣ ምስ ዝተረፉ መደባትና ሓድገኩም። ብወገነይ ብሩኽ መዓልቲ።